ምቕያኺ፣ ድንቂ እዩ ናይ ዳግመ ህንጻኺ ኣደ ህይወተይ ኤረና። ውህበት ኣደ። ሓደ ንእሽቶ ቆልዓ ንኣዲኡ፣ "ኣደ፣ እንታይ ኮይንኪ ትነብዒ ኣለኺ?" ክብል ሓተታ። ኣዲኡ ድማ፣ "ምኽንያቱ ሰበይቲ ስለ ዝኾንኩ" ክትብል መለሰትሉ። "ኣይተረድኣንን" በላ እቲ ንእሽቶ ቆልዓ። እታ ኣደ ብዘረባ ወዳ ስለ ዝተገረመት፣ ናብኣ ብምስሓብ ሕቑፍ ኣቢላ ከምዚ በለቶ፣ "ዝወደይ፣ ሕጂ ንእሽቶ ስለ ዘለኻ ፈጺሙ ይርዳእካን እዩ። ምስ ዓበኻ ክነግረካ እየ" በለቶ። ብድሕሪ እዚ እቲ ቆልዓ ናብኡ፣ "ስለምንታይ እያ ኣደይ ብዘይ ምኽንያት ትነብዕ?" ክብል ሓተቶ። "ደቂ ኣንስትዮ ብዘይ ምኽንያት ሱቕ ኢለን እየን ዝነብዓ" ክብል መለሰሉ። ኣቦኡ ድማ እታ እንኮ ክብላ ዝኽእል ዘረባ ንሳ ነበረት። እቲ ቆልዓ ዓብዩ ሰብኣይ ኮነ። ካብ ዕለታት ሓደ መዓልቲ ድማ ምስ እግዚኣብሄር ዝርርብ ነበሮ። ኣብ ዕላሎም ድማ ንእግዚኣብሄር ከምዚ ክብል ሓተቶ፣ "ኣምላኽ ኣቦይ፣ ስለምንታይ እየን ደቂ ኣንስትዮ ብቐሊሉ ዝነብዓ?" እግዚኣብሄር ከምዚ ክብል ንሕቶኡ መለሰሉ፣ "ንሰበይቲ ክፈጥራ እንከለኹ ፍልይቲ ገይረ ፈጢረያ። ንጾር ናይ ዓለም ብለውሃታ ተሰኪማ ዕረፍቲ ክትህብ ንእንግድዓኣ፣ ማለት ንዝባና፣ ድልዱል እየ ገይረዮ። ኣብ ግዜ ወሊድ፣ ማለት ሕርሲ፣ ንዘጋጥማ ቃንዛን ሓደ ሓደ ግዜ ብደቃ ንዘጓንፋ ተቐባልነት ምስኣን ሓልዮትን ክንክንን ምእንቲ ክትጻወር ውሽጣዊ ሓይሊ ሂበያ እየ። ካልኦት ተስፋ ክቖርጹ እንከለዉ ክትቅጽል ዘኽእላ ብርታዐን ተጻዋርነትን፣ ከምኡውን ኣባላት ስድራ ቤት ኣብ ዝሓሙሉን ኣብ ዝደኽሙሉን ብዘይ ምምራር ክትኣልዮም፣ ወላ ጉድእዋ ኣብ ትሕቲ ዝኾነ ይኹን ኩነታት ደቃ ከተፍቅር ስምዒት ሃብክዋ። ንጉድለትን ኢንታን ሰብኣያ ክትጸውር ሓይልን ሓቦን፣ ንልቡ ክትከላኸል ድማ ኣብ ልቡ ኣስጠምክዋ። ሰብኣይ ሓይሊ ሰበይቲ ንክቆጻጸርን ውሳነታት ክሕሉን ደኣ እምበር፣ ብዘይ ጥርጥር ንሰበይቱ ንክጎድእ ኢሉ ከም ዘይብገስን፣ ንሳ ድማ ነዚ ፈሊጣ ኣብ ጎድኑ ደው ክትብል ፍልጠትን ልቦናን ሃብክዋ። ርኢኻ ኣለኻ ወደይ ብምባል እግዚኣብሄር ዘረብኡ ብምቕጻል ከምዚ በሎ፣ እብለኩም ኣለኹ፣ ጽባቐ ሰበይቲ ኣብ እትኽደኖ ክዳንን ኣቃውማኣን፣ ከምኡውን ኣብ ኣተሓሕዛ ጸጉራን ዘይኮነስ፣ ኣብቲ ኣፍ ደገ ልቢ ዝኾነ ኣዒንታ እዩ ዝንጸባረቕ። ፍቕሪ ድማ ኣብኡ ደሚቑ ይረአ። ነመስግነካ ዮናስ ገብረዝጊ፣ ጋርዛ።